እዙይ ሬዲዮ ኤረና ድምጽ ራዲዮ ኤረና እዩ። ልኡኽ ሕብረት ኤሮጳ ኣብ ጉዳይ ምእታው ሰብኣዊ ሓገዛት ናብ ትግራይ ንምዝታይ ናብ አዲስ አበባ ከምርሕዩ ኣብ ጅቡቲ ወደብ ታጅራ ሽበራዊ መጥቃዕቲ ተኻይዱ ክብል ሚኒስተር ጉዳያት ወጻኢ ገሊጹ። ኣብ ኢትዮጵያ ኣብ ሓደ ዓመት ጥራይ መጠን ናይ ወጻኢ ሸርፊ በሳት 30 ሚእታዊት አንቆልቁሉ። አርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሕብረት ኤሮጳ ናብ ትግራይ ህጹጽ ሰብኣዊ ሓገዛት ብዛዕባ ዝኣትወሉ ጉዳያት ብዝምልከት ንምዝታይ ናብ አዲስ አበባ ልኡኽ ክሰድድ ምዃኑ ፍሊጡ። በሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ዝምራሕ ልኡኽቲ ሕብረት ናብ ህዝቢ ትግራይን ኣብ ትግራይ ዝርከቡ ኤርትራውያን ስደተኛታትን ህጹጽ ሓገዛት ዝበጽሓሉ ጉዳያት ብዝምልከት ምስ ምክትል ቀዳማይ ሚኒስተር ኢትዮጵያ አቶ ደመቀ መኮንንን ካልኦት ሰበስልጣን ኢትዮጵያን ክዝቲ ትጽቢት ይግበር። መንግስቲ ኢትዮጵያ ናብ ክልል ትግራይ ህጹጽ ሓገዝ ከኣቱ ብኣህጉራዊ ማሕበረሰብ ዝቕርበሉ ዘሎ ተደጋጋሚ ጻውዒት ይነጽግ እዩ ዘሎ። ሕብረት ኤሮጳ ብወገኑ ናብ ትግራይ ህጹጽ ሓገዝ ምእታው ክሳብ ዝፍቀድ ንመንግስቲ ኢትዮጵያ ክህቦ ዝወጠነ ልዕሊ 80 ሚልዮን ዩሮ ፋይናንሳዊ ድጋፍ ደው ኣቢልዎ ከም ዘሎ ረጋጊጹ እዩ። ኣብ ትግራይ ህጹጽ ሓገዝ ክበጽሕ እንተዘይክኢሉ ኣማይታ ሸሓት ሰባት ብጥሜት ክሞቱ ከም ዝኽእሉ ጊዜያዊ ምምሕዳር ናይቲ ክልል የመልክት። ኣብቲ ዞባ ኣሳት 4.5 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ዘመልከቱ ዝተፈላለዩ ትካላት ብወገኖም ብሰንክቲ ዝተኻየደ ኩናት ግራውቶም ሓዊ ዝተቓጸለ ዘራእቶም ከይኣከቡ ዝሃጎገ ቆፎታቶም ዝተዘምተን ካብ ቤት ንብረቶም ዝተመዛበሉን ሓረሶት ቶም ኣውራ ግዳያት ኮይኖም ምህላዎም የተሓሳስቡ። ኣብ ጅቡቲ ወደባዊት ከተማ ታጅራ ብዝተኻየደ መጥቃዕቲ ሓደ ኣባል ሰራዊት ክቕተል እንከሎ ሰላማውያን ሰባት ድማ ከም ዝቆሰሉ ሚኒስተር ጉዳያት ወጻኢ ሃገር ማሕሙድ ዓሊ ዩሱፍ ገሊጹ። እቲ ሚኒስተር ብትዊተር ኣብ ዘመሓላለፎ መልእኽቲ ብ15 ጥሪ ዝተኻየደ መጥቃዕቲ ብሽበራውያን ጉጅለታት ከም ዝተፈጸመ ይወቒሱ። ይኹን እምበር እቶም ሽበራውያን ጉጅለታት ዝበሎም ኣካላት ኣይነጸረን። ጅቡቲ ድሕሪ 3 ዋርሕ ሃገራዊ ምርጫ ንምክያድ ኣብ እትቀራረበሉ ዘላ እዋን ክልዓል ካብ ዝኽእል ተቃውሞታትን ናዕብን ብምስጋዕ ሓይልታት ጸጥታ ብብዝሒ ኣብ ምውፋር ከም ዘላዮም ተቃወምቲ ወገናት ዝገልጹ። ካብ 1999 ኣትሒዙ ን22 ዓመታት ኣብ ስልጣን ዝርከብ ፕሬዚደንት እስማዒል ዑመር ገለ ኣብ ዝወርሒ ሚያዝያ ዝካየድ ምርጫ ንመበል 5 ጊዜኡ ክወዳደር ምዃኑ ኣፍሊጡ እዩ። ትሕቲ 1 ሚልዮን ብዙሕ ህዝቢ ዘለዋ ሃገረ ጅቡቲ ናይ ዝተፈላለዩ ሃገራት ሰራዊት ብብዝሒ ካብ ዝዓስከሩለን ሃገራት ኣፍሪቃ ኣብ ቅድሚት እያ ትስራዕ። ኣብ ኢትዮጵያ ኣብዚ 2 ዓመታት ብሰንኪ ዝተረኣየ ዘይርግእ ጸጥታን ተደጋጋሚ ግጭታትን ቁጠባት ሃገር ካብቲ ዝተገመቶን ታሕቲ ይኸይድ ከም ዘሎ ክግለጽ ጸኒሑ እዩ። እዚ ብታ ሃገር ኣጋጢሙ ዘሎ ናይ ጸጥታ ምፍራስን መዚ ሕጂ ኣብ ትግራይ ተወሊዑ ዘሎ ኩናትን ተደሚሩ ናይ ወጻኢ ወፍሩን ይህድም ምስ ምህላው ኢትዮጵያ ንዝቕጽል ዓመታት ናይ ወጻኢ ባጤራ ንምርካብ ክትጽገም ምዃና ክኢላታት ቁጠባ የተንብሁ። መጠን ሸርፊ ብር ምስ ናይ ወጻኢ ባጤራ ብፍላይ ድማ ዶላርን ዩሮን ክርአ እንከሎ ካብ መዓልቲ ናብ መዓልቲ እናደኸመ ይመጽእ ምህላው ድማ ሓደ ኣብነት ናይ ዝምዃን እዮም እቶም ክኢላታት ዘረድኡ። ቅድሚ 10 ዓመታት ኣብ ባንክ 1 ዶላር 17 ብር ዝሸረፍ ዝነበረ ኣብዚ እዋን እዚ 40 ብር በፂሑሎ። ኣብ ጸሊም ዕዳጋ ከም መጠን ብዝሒ ናይቲ ዝቐርብ ገንዘብ ዝፈላለ እኳ እንተኾነ ን1 ዶላር ልዕሊ 50 ብር ዝሽረፈሉ ጊዜያት ከም ዘለውን ይግለጽ እዩ። ጋዜጣ ዘ ሪፖርተር ኣብ ዘቕርበቶ ዓንቀጽ መጠን ሸርፊ ብር ብመንጽር ናይ ወጻኢ ባጤራ ኣብዚ 10 ዓመታት ብ130 ሚእታዊት እዩ አንቆልቂሉ። ብመሰረታ ጋዜጣ ምስ ናይ ዝሓለፈ ዓመት መጠን ሸርፊ ክነጻጽር እንከሎ 1 ብር ምስ ዩሮ ናይ 34 ሚእታዊት ምስ ዶላር ድማ ናይ 24 ሚእታዊት ምንቁልቋል ኣርኢ እዩ። እዚ ካብ ዕለት ናብ ዕለት ዝረአ ዘሎ ምንቁልቋል መጠን ሸርፊ ናይ ምዕዳግ ዓቕሚ ብር ስለ ዘዳኽሞ እታ ሃገር ናብ ገዚፍ ዝቕባበ ክትሽመም ተኽእሎ ኣሎ። ምንቁልቋል መጠን ሸርፍን ገዚፍ ዝቕባበን መምዝባል ዕዳጋ ስለ ዝፈጥር ናይ ምሽማት ዓቕሚ ዝሓፀሮ ህዝቢ ናብ ተወሳኺ ስእነትን ድኽነትን ክወድቕ ምዃኑ እቲ ዝቐርብ ዘሎ ትንተናታት የጠንቅቕ። ዜና ኣብዚ ይፍጸም። ሬዲዮ ኤረና መደብ መንስያት ኣብ ሬዲዮ ኤረና
سلام زخبركم سمعتي راديو إيرنا بحفشة بفلايك أتخطات مدمسيات كم يتقنيو كموت رحموس نعاهم يخون يوم زبلنا مدبات حزنا أبسعدنا ترخيبنا لنا كسافة أمي مدبنا مسانا خد صنحو بخبر زعدمكم أخبرت محارئ سنة أنحط مدم من سياد عبريدي إيرنا سنة ببنياتات بوليتيكا عالم عوتادو فشولات أبز عالم بزحات سنة ببنياتات نزلنا تتقيمهم بوليتيكا عالم إيدوم كأتو نرئينا هزب عالم دما بزنهم تتاليلو كمرتهم يرئي قال خبتهم بزنهم عبيلهم ناب سلطان زمتهم مرحتي مسن نرئي رونالد ريغن كاب حبرات منكسات أمريكا كاب هوليوود ناب وايت هاوس سأتوه بريزيدنتن تواسأني ميكائيل مارتلي كاب هاجر هايتي مارجان سارك كاب هاجر سلوفانيا جيمي موراليس كاب هاجر غواتيمالا كالوت متقاس كال نلو من بقر كابزوم زتقسنا يوم كما بيلوم أبيت منغستنا هاجروم كم زأتو كنعزبينا نو هوليوود قديفو ناب وايت هاوس بمئتاو تصبق جزيات ناي زمن مرحينات زحلفة حدا كاب سنة ببنياتات رونالد ريغانيو رونالد ريغان كاب تواسوتيو نا بوليتيكاو عالم كأتون كله مثل في ريبابليكانيو تتصنبيرو دحر مصنبارو خا مدرخ بمدرخ نا بريزيدنتنت كبصح كاله ريغان اوددر كمصن كله امريكا ابت اوانتي اب فيتنام سراويتا وديقو سلازنبره ريغان نزابكوزيا بممزماز سمعان حزب امريكا نا عين تمريسكاني كبرخا كملسئ بمبال اقالو حزبي سحابه كسب زمرصكا كبرخا خملسئ نبله سلطان ጨበጠ احمق عندما امداي قطبه امريكا حف كمتبل جبره اب سلطان دما 8 عامت بمصنح سلطانو اركبه ريغان اب زمن سلطانو حدا خابتوم بغانغسترات فتنه موت زغبرلو زنبره بريزيدنت يو ريغان زي كم كالوت تواساتي عوت ناي سلطان عامتاتيو احليفو نزمن زحلكينات كا اب افافيت معرافو اب صحيو تاليو بريزيدنت رونالد ريغان اب زمن سلطانو مس قداميت مينستر مارغاريت تاتشر غرم ناي محزنت غزي خمس حلفيو زنغرلهم مارغاريت اتا تجارقيت مبيت نتبهلتيا تصوع نيرا ريغان اهت مسحات فطرت بيلو خጨርቀላን كله اهتا غودولو ناي مجمريا فطلت بيلايا تملسلو زنبرت እዚ ምልልስ እዚ ዋዛዩ እቲ መስሓት ዝብል ብቐጥታ ሄዋን ይብላ ከም ዝነበረ እዩ ዝንገር ንሳ ድማ ኣዳም ጎዶሎ ቢላት ምልሰሉ ነይራ እዚ ማለት ድማ ኩሉ ናይ መጀመርያ ፈተነ ጎዶሎን ዘይፍጽሙን ከም ዝኾነ ንምግላጽያ ትጥቀመሉ ዝነበረት ብዝኾነ ሬገን ኣብ ቁጠባ ኣሜሪካ ዓብተራ ከም ዝተጻወተ ሬገን ኢኮኖሚ 4 ቀንዲ ካብቶም ለውጥታት ዝገበሩ ክሳዕሎሚ ተጸዋዕነትን ተዘካርነትን ዘለዎም እዮም كال غواتيمالاوي جيمي موراليس جيمي موراليس مبل 50 بريزيدنت ناي غواتيمالا يو كاب 14 طري 2016 كسب 15 طري 2020 دما بريزيدنت ناي غواتيمالا خوينو اغلغلو جيمي نا بريزيدنت خمص كاب زعوتو منغدي نبل شونان عمصن موغاد زبل ጭرح ينيرو ابز مدايزي اتريرو بمعياي كا زمسغن سرح سريحو زمن السلطانو ابقع جيمي قدمنا بتواصو على مئتاو بسنه محدراو قطبا كم استمرقيو زنجر اذا خيكون يترف اندما عوت كغبرو زخاله جيمي اب زمن السلطانو زغبرو غله كابت تذكرت زعباتات امباس هاجرو اب هاجر اسرائيل كابتل افيف ناب يروساليم زغيره دحر ترامب قال اي سرع بريزيدنت يو اذا مال دما رئيس ختم اسرائيل يروساليم كتكون افلطو بزن ود خمزن دما اب زمن السلطانو مس امريكا طبق ركب كم زنبرو ينغرلو ميكائيل جوزيف مارتلي اب 2011 بريزيدنت هايت كوينو زتمرصه ن5 عامታት زاكل اتا هاجر زمرحيو ميكائيل مارتلي حدا خبتوم لوليات درفت هايتي منباريو زنجر نلعل حدا قدما بسنه طباو سرحاتو نهايتي بحيتو نبره ميكائيل مارتلي اب سنه طباب عالمو بسويت ميكي يو زفلت مارتلي نموزيكا عالم بمقداف دما اب بوليتيكا كساتف جمره افسل في ريسبونس بايزان ومالت سلف حارستوت بمصنباركا
ዓብላልነቱ ተሰማዕነትን ብምዕባይ ብ14 ግንቦት 2011 ፕሬዝደንት ኮይኑ ተመርጸ። ኣብ ሃይቲ ድማ መበል 41 ፕሬዝደንት ኮይኑ ተመዝገበ። ድሕሪ ናይ 5 ዓመት ጻንሒቱ ኣብ 7 ለካቲት 2016 ስልጣኑ ኣረኪቡ። ማርትሊ ብ12 ለካቲት 1961 ኣብ ርእሲ ከተማ ሃገር ዝኾነት ፐርቱኡ ፕሪንስ ፍልጥ ከተማ እዩ ተወሊዱ። ማርትሊ ከምቲ ህዝቢ ትጽቢት ዝሕደረሉ ዕውት ነይሩ ክበሃል ኣይከኣልን። ህዝቢ ሃይቲ ኣብታ ሃገር ዝነበረ ብልሽውና፣ ዕግርግር፣ ጥሜት፣ ክትራንን ብመጠኑ ክህደኣሎም እዩ ትጽቢቶም ነይሩ። ምኽንያቱ መብጻዕ መምረጺኡን ንሱ ስለ ዝነበረ። ግን ነቲ መብጻዕ ዝኣቶ ከተግብሮ ይትረፍ ክዝክሮውን ኣይተራእየን። ሃይቲ ከዓ ሓንቲ ካብተን ውድቓት ሃገራት ኮይና ተመዝገበት። ሃይቲ ካብ ላቲን ኣሜሪካ እታ ዝደኸየት ሃገር ተባሂላ ካብ ምጽዋዕ ኣየገላገላን። መሊሳ ራጢጣ ኣብ ሓመድ ድኽነት ከተንገርግር እዩ ገዲፍዋ። ማርጃን ሳሮክ ታሽዓይ ቀዳይ ሚኒስተር ስሎቫንያ ኮይኑ ዝተመርጸ እዩ። ማርጃን ሳሮክ ፍሉጥ ተዋሳኢ ኮሜድያን ኣብ ስሎቫንያ እዩ ነይሩ። ድሒሩ ኣብ ፖለቲካ ኢዱ ብምሕዋስ ከዓ ብ13 መስከረም 2018 ቀዳይ ሚኒስተር ናይቲ ሃገር ኮይኑ ተመሪጹ። ኣብ 2020 ከዓ ካብ ስልጣኑ ብገዛእ ፍቓዱ ተሰናቢቱ። ማርጃን ሳሮክ ከምቲ ኣብ ስነ ጥበብ ንህዝቡ ዝሕጎሰ ኣብ ስልጣን ደይቡ ንህዝቡ ክሕጉስ ስለ ዘይከኣለ እዩ ብኣግኡ መሪሕነቱ ክረክብ ሰናይ ድሌቱ ዝነበረ ከምኡ ድማ ገበረ። ናብ ኣፍሪቃ ገጽና ምስ ንምለስ ቦቢ ዋይን ቀዳማይ ይመጸልና። ኣብ 2017 ብውልቁ ንኣባልነት ባይቶ ኣብ ፓርላማ ክወዳደር እንከሎ ምናልባት ፓርላማ ናብ ሰፈር ድኻታት እንተዘይመጽዩ ሰፈር ድኻታት ናብ ፓርላማ ከነምጾ ኢና ብምባል እዩ ጀሚሩ ቦቢ ዋይን። እዚ ዘረባዚ ኣቓልቦ ሜድያታት ክስሕብን ነቲ ኣብ መንበረ ስልጣን ዝነበረ መንግስቲ ክሰንብድን እዩ ክኢሉ። ቦቢ ኣብ ጌቶ ብድኽነት ዝዓበየ ኮይኑ ኩሎም ሰዓብቱ ድማ ድኻታት ደቂ ጌቶ እዮም። ሙሉእ ስም ቦቢ ዋይን ሮበርት ኪያጉላኒ እዩ ዝበሃል። ደርፍታቱ ዝበዝሑ ሃገራውያን ክኾኑ እንከለዉ ነቶም ዓበይቲ ወለዶ ድማ ብግልጺ ዓመጽትን ረገጽትን ምዃኖም እዩ ዝኹንኖም። ሰውራውያን ተጋደልቲ ነቲ ድኻ ህዝቢ ከም ዝረስዕዎ ኣብ ናይ በይኖም ዓለም ከም ዘለውን እዩ ዝሕብር ነይሩ። ድሕሪ ዝደርፍታት ከዓ ኣብ ፖለቲካዊ ዓለም ኣትዩ። መድረኽ ብመድረኽ ከዓ ሕማም ርእሲ መንግስቲ ሃገር ኡጋንዳ ስለ ዝኾነ ብመንግስቲ ክህደን ጀመረ። ንመራሕ መኪንኡ ብምቕታል ንዕኡ እውን እግሩ ሰበርዎ። ብምርኩስ ከም ዝኸይድ ከዓ ኾነ። ስዒቡ እውን ኣብ ቤት ማእሰርቲ ተዳጎነ። ቦቢ ዋይን ምእሳሩ ንምብራቕ ኣፍሪቃ ብምልኣ ኣናወጻ። ብፍላይ እኳ ኣብ ኬንያ ብሰንኪ ቦቢ ዋይን ዕግርግርን ናዕብን በኣሰ። ኣብ ኤምባሲ ኡጋንዳ ብምኻድ ከዓ ቦቢ ንኽፍታሕ ድምፆም ኣቕረቡ። ብዘይካዚ እውን ኣብ መላእ ዓለም ስሙ ክለዓል ጀመረ። ፕሬዝደንት ሃገረ ኡጋንዳ ዮዌሪ ሙሴቪኒ ከዓ ጸቕጢ ዓለማት ስለ ዝበዝሖ ክፈትሖ ተገደደ። ናይ ቦቢ ዋይን እቲ ቀንዲ መእሰሪኡ ምኽንያት ከዓ መንግስቲ ንመራኸቡ ብዙሓን ቀረጽ ክኽፍል ምዃኑ ስለ ዘፍለጠ እዩ። ቦቢ መንእስያት ኣኪቡ ንዓቢ ዘለዓዓለ። ድሕሪዚ ኣብ ፓርላማ ምስ ተኣከበ ጋዜጠኛታት ፕሬዝደንት ኾንካ ምስ ተመረጽካ እንታይ ክትገብር ኢኻ ኢሎም ሓቲቶሞ። ቦቢ ቅልጥፍ ኢሉ ቀረጽ ናይ መራኸቡ ብዙሓን ከም ዘቋረጽ ክገብሮ እየ ብምባሉ ከም መስሓቕ እዩ ተቖጺሩ። ብተንተንቲ ፖለቲካ ሃገረ ዩጋንዳ ከዓ ገና ኣብ ፖለቲካ ዘይበሰለ ምዃኑ ተዛሪቦምሉ ነይሮም። ቦቢ ንህዝቢ ኣኪቡ ክጉስጉስ እንከሎ ዝጥቀመሎም ቃላት ኣቱም ህዝበይ ስምዑኒ፣ ሓንቲ ሰልፊ ንበይና ንዩጋንዳ ሓራኽ ተውፃእ ኢልኩም ተኣምኑ እንተዳ ኣለኹም እዚ ዋዛ ጥራሕ ክኸውን ዘለዎም ይብለኩም ኣለኹ። ንሙሴቪኒ ንምስዓር ልዕሊ ሓደ ሰልፊ ከድልየና እዩ፣ ልዕሊ ሓደ ብሄር እውን ከድልየና እዩ፣ ልዕሊ ሓደ ሃይማኖት ከዓ ከድልየና እዩ፣ እወ ልዕሊ ሓደ ወለዶ ምጓዓዝ ከድልየና እዩ። ቦቢ ኣብ ምርጫ 2021 ኣይተዓወተን። 38 ሚእታዊ ድምፂ ብምርካብ እዩ ካብ ምርጫ ተገሊፉ። እዚ ይኹን እምበር ቦቢ ከም ዝተሰርቀ እምበር ከም ዝተሰዓረ ኣይኣመነሉን። ኣብዚ ሕጂ እዋን ድማ ናይ ገዛ ሕዩር ኮይኑ ኣብ ከቢድ ሓደጋ ከም ዘሎ እዩ ዝሕብር ዘሎ። ቦቢ ዋይን ምርጫ ቅድሚ ምጅማሩ ቅድሚ ሓደ ሰሙን ንደቁን ቀዳመይቲ ሰበይቱን ካብቲ ሃገር ከም ዘውፅኦም እዩ ዝፍለጥ። መንበሪ ቤቱ ድማ ብዕለት 14 ጥሪ ኣብ ትሕቲ ከበባ ፖሊስ ኣትዩ። ንገለ ካብ ጋርታቱ እውን ኣብ ትሕቲ ቀይዲ ከም ዝኣተው እዩ ሓቢሩ ነይሩ። ብሰንኪ ዝን ካልእን ድማ ኣብ ዩጋንዳ ካብቲ ድሮ ምርጫት ጀሚሩ ኢንተርኔት ኣገልግሎት ተዓፅዩ ከም ዝቐነየ ይፍለጥ። ዮዌሪ ሙሴቪኒ ንመበል ሻርሻይ ግዚኡ ፕሬዝደንት ሃገረ ዩጋንዳ ኮይኑ ምስ ተመርጸ
ካብ ዝሓለፉ ምርጫታት እቲ እንኮ ምድንጋራት ዘይነበሮም ምርጫ እዩ ብምባልዩ ቃሉ ሂቡ ሕብራት መንግስታት ኣሜሪካ ትማሊ ረቡዕ ዕለት 20 ጥሪ 2021 ካብ ሰልፊ ዴሞክራሲ ዝኾነ ሓድሽ ፕሬዝደንት ጆሴፍ ሮቢነት ባይደን ቃል ማህላ ፈጺሙ ከም ዝፍለጥ ኣሜሪካን ዝሓለፉ 4 ዓመት ኣብ ትሕቲ ፕሬዝደንት ዶናልድ ትራምፕ ኮይና ክብታን ለጠቕታን ክትርኢ ሓግያ ኸሪማታ እቲ ኣብ ታሪኽ ኣሜሪካ ንመጀመርያ ክንድኡ ውድድርን ንውሓት ግዜን ዝተራእየሉ መረጻ ድማ ኣብ መወዳእታ ናይ ዝሓለፈ ዓመት ብዓወት ጆ ባይደን ተዛዚሙ ነይሩ እዚ ሓድሽ መረጻ እዚ ብወገን ፕሬዝደንት ትራምፕ ቅንዕና ዘይብሉ ምርጫ ነይሩ ብምባል ዘይዕጋበቱ ክገልጽ ቀኒ እዩ ከም ውጽኢቱ ድማ ስልጣኑ ንኸረክብ መዓልታት ኣብ ዝተረፈሉ እዋን ደገፍቱ ኣብ ቤት ምክሪ ካፒቶል ነጢሮም ብምእታው ንድሕነት ኣባላት ባይቶ ብዘስግእ ተቃውሞኦም ገሊጾም ኣብቲ ዝተፈጠረ ዕግርግር ህይወት ሰባት ጠፊኡ እዩ እዚ ኣጋጣሚ ድማ ኣብታ ዲሞክራሲ ምዃና ትምካሕ ኣሜሪካ ናይ ውርደት ታሪኽ ኮይኑ ተሰኒዱ ሓሊፉ ፕሬዝደንት ትራምፕ ንዕለት 20 ጥሪ ስልጣኑ ብሰላም ከረክብ ድዩ ኣየረክብን ዝብል ዓቢ ምልክት ሕቶ ኮይኑ ብምቕናዩ ኣሜሪካ ጸጥታ ዝዕለት ንዘኽብሩ ኣሽሓት ወተሃደራት ቀሪባያ ነዚ ስነ ስርዓት ኣሕሊፋቶ እዚ ታሪኻዊ ምርኽኻብ ስልጣን እዚ ን4 ዓመት ዝመርሐ ትራምፕ ኣብ ዘይብሉ እዩ ተኸናዊኑ ምኽንያቱ ንሱ ትማሊ ናይ ንግሆ ቤተ መንግስት ዋይት ሃውስ እኳ እንተተሰናበተ ናብቲ ስነ ስርዓት ምርኽኻብ ስልጣን ካብ ምርካብ ግን ሓንጊድ እዩ ንመወዳእታ እዋን ናይ ሓይሊ ኣየር ንብረት ዝኾነት ሄሊኮፕተር ተሳፊሩ ናብቲ ኣብ ክፍለ ሃገር ፍሎሪዳ ከባቢ ገማግማያት ፓለም ዝርከብ ቤት እዩ ኣምሪሑ ንዝሓለፈ 4 ዓመታት ምክትል ፕሬዝደንት ትራምፕ ዝነበረ ግና ውሳኔ ትራምፕ በመቋም ኣብቲ ስነ ስርዓት ተረኺቡ ናይ ሕጂ መረጻ ኣሜሪካ ካብቶም ብዙሓት ፍሉይ ዝገብርዎ ሓደ ንመጀመርያ እዋን ናይ ጸለምቲ ዓሌት ዘለዋ ጓል ኣንስተይቲ ምክትል ፕሬዝደንት ኮይና መምራጻ እዩ ንሳ ካብ ጃማይካዊ ኣቦን ህንዳዊት ኣደን እትውለድ ጓል 56 ዓመት እያ ስማ ድማ ካሜላ ሃሪስ ይበሃል ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናልኩም መደባት ከምዚ ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ከም እትኾኑ ሙሉእ እምነትና እዩ ሓሙስ ኮይኑ ብኻልእ ትሕዝቶታት ክሳዕ ንራኸብ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና